أون فاتوينا أون فقرينا جنا أين رددأن كم جزول سباتي قط مخمدو أنا بتدقاقامي يقطمون يوم مجمرتا زي الردادة دو يفقري له يفرد نيرا بسرو كم مجمرتا له أي فقرون نيرام إلا يدمدمون نيرا لو مجنا زخنا نجر تردئ سبات إنها تفاتو إنها تفقرو كم زي الردادو أزيد ما كوميونيكيشن ويدما مردد بهال نجر انتاي مخانو زي فلتو سبات زقت موم نجر مخانو أستوعي للخو سلازي لو مين نمهارو بزعبا زيو ناي مرددا كإلت انتاي مالتيو مس سبات كما إنا نرددا سبات نمنتاي يوم إنا تفاتو إنا تفقرو نهالو زي الردادو كما إنا خمس سبات كن الردادا النخيل زبل كنا وقعينا سلام أنا هيلا هفتو يحيركم زنح شانالي سبسكرايب قبرو لايك بمقبار دما جمرو كسام وداتا دما حبيركم نصنحو مرددا مالت بزحات سبات كم زموسلوم موقع مخال متصوات مس بزحات سبات محزنات مفتار زموسلوم بزحات يوم مرددا مالت نحنا نزاربو وي كابانا زخيل طرح زيكوناس كاب سباتون انقبل ايو مسمع مدماصون زكاتتيو صبوق تزاربي مأمن تخون تخليخا جنا تسمع دو تدامس دو سبات نخزاربو عدل تهبدو تردو أمدو ويس أنا ترحية تخكل أنا ترحية مأمن زبل أوش تخحيس كأخا التنبر زلخا زبل يتحطو قنجو ويدما قوبز تزاربا إخا مالت مساب كله تردادا عينة سبيخا مالت هيكونن يزبلكا زلخو تردادا أيخا كبهالكلو حسابكا بزقبأ مقلاز التخيلن نايكال أسبات حسابون مدماز مسمع مردة تخيلن تخينكا ينبر مزراب تراي يكونن بزح السبات مسابات كون خلو عو يولو ينقاقرو يسحقو مقمق يبلو خادي زبها لزبتلي سقطا زبزحو عينات جروب تخينو يخعا حبرت تخينو وعلو كم زغور سبات اللونا واي سوكو بتعمي كل الرداده امسب كم زبا مارنيا تغبابي عينت سونو انو لا عينت مات كم يبهالي تحققن بحق نسديو بردا ويخ ترادادا اي عينت سب مالت كم مالت ديو مردا ابا وشتكم زل حساب نسبات بزغبا مردان ناي كالوت سبات حسابن سمعتنون مردا مالتيو زنبوز حسابات ززاربو عو زولو مس بوز حسابات محزنه زفترو سبات كرئيوم مخم وزحت جزين وعلم بر ناي سبات سمعت أي ردون ناي سبات حساب أي سمعون مرجع كنمل كلنا قدم مزراب مسمع ويدما مدماس يزقدم مالتيو مسمع مدماس نبعلو كإلتيو كدامس كونا كسمع زي خيساب بعلو تكوري لكم رأيوه كإلت يبلون تعكست يبلون نخسمع كاوي تتزاربكا كتو أي سمع كانيو نسو مزراب ملفلاف مبر مدماس أي كإلن يوري لك اختوري مسوالكم دما يقارصكم يخلكلكم مچس كم زيوم عين السبات زي قطمو سبيلن كم زيوم عين السبات كقطمو نخلو انا بوغني فتصم حبيرو يوم كف كبل كنا بزح دقيقاتات كوسد يكلن اب دقيقاتات وشتيت العلا زخيد اي كلن كبيديو مدمات زفتو عينت قالن ستيت ولا يخون انبر زوم سبات ساعتهم كن بتعمي يوم زي ጨንቆኒ بتعمي ام زخبرني حبيرو يوم نساعتات كصنح يكلن بفصوم even زتقب ነገር ወይ خا زغني ነገር ولا دهلوني تلعيله زخدل ግዜ ብዙሕ እዩ ምክንያቱ ክትረዳድኦም ትኽል ዓይነት ሰባት ይኮኑን ንባዕሎም ጥራሕ ክትሰምዖም እዮም ዝደል የውሩ ይልፍልፉ ልክ እክተዋግዕልካ ዝኾነ ክትብል ከለኻ ኢንተራፕት ይገብሩኻ በቃ ውሽጥ ኣትዮምና ከምዚኦም ዓይነት ሰባት ኣብ ማእኸል ናእተው ከይትዛረብ ስለ ዝገብሩኻ ምዚኦም ኮፍ ማል ብጣዕሚ ዝኸብደኒ ሎሚ ግን ይኸብደኒ ይኽብለኩም ዘይኮነሲ ንዓኣቶም እውን ተምህርየ መጽየ ዘለኹ ማለት እዩ ምስማዕ مدماء زبهال كإلت كونه بالحياة ولا من زم سبات زياتهم سلازي كما أيام كدامس زلوهم كما أيام كسمع زلوهم زبلينا خنا واقع نالوات زم سبات زياتهم قوبزات تزاربتي ويخا قوبز تزارباي كخوني خليو قوبز مدمسي زبهال سابقن كزارب كله اكتيفيلي صني الكاخد سمع مخاليو اتي زاربو زلو مسوشتخا اواهيد كدما كتردو مفتانيو سلازي زدامت سب كمزي عينات بحري زلوو حدا سب كزابر كبلو اكتيفيلي ويدما نقحيلو بدنب غيرو يسمعك يدامصكا انتي كتل كم زدلخا دما يمرمر مالتيو بدحريو مستردؤكم ويدما مستردؤ دما ملاش يهب اذا تسمعوا زنبركا ويدما تسمعوا زنبركم سب بزقبع سمعخا ترديخا مملاس مخال ازي كእلتي يزبلكم زلخو حدا سب بزقبع تفوتون تخبرون تخوينكا
تسمعوا إخا زفت وكاسب كتسمعوا كتردقوا يدلئيو سلازم اسمع كتكئلو ألكم أبوزح ريليشنشيب أو حدار يخون أبقاله مجم مسباتنا نبرنا حدار نقبر أي نقبر بزي قدس بوزح نقر نسمعينا كمتي أما أتويي لكم زناركو بتحميهم زفاتوكو خطرقوهم كلهم بقالو خونا فقر نقر هلوهم كان نجراشو كردادو أي خلون كان نجراشو إزولكم زلخونا أنا يخاف دان نيرو بسر كان نجراشو من أي تفاتوي تايرئيهم داءاتيهم يولم نيرا أنا نوعلي بوغنينا مخنات فقرن عيي مردداء فقرن عيي كمزي لايك ما يندد يزبال زخون أتحساسبا خاسي تقراربي كوخون اللويل إذا حسب نيرنا بزخون أقاطامي ግን ቶሎ ኢሎም ናብ ፍቅሪ ዝኣትዩ ሰባት ስለ ዘለው እቶም ፍቅሪ ውሽጢ ኣትዮም ዘለው ሰባት ግን መቸም ተፋትሖ ይኮነን ዝበሃል ክስተኻኸል ስለ ዝኽእል ከመይ ገይሮም ከስተውዕሎም ዘለዎም ንምዝራብ ማለት እዩና ስለዚ ብዙሓት ሰባት ምስታ ዝፈትውዋ ወይ ድማ ምስታ ዘፍቅርዋ ወይ ድማ ምስታ ተፍቅሮ ሰብ ምናምን እናነበሩን ሃለዩ ግን ድማ ክሰምዕዎም ከዳምፅዎም ስለ ዘይክእሉ ብቻ ብዙሓት ገዛታት ይብተን እዩና ሕዚ ግን ናይ ብሓቂ ዝፈትወካ ሰብ ተኾይኖም ታኢኻ ክትብል ደሊኻ ታኢኻ ክትዛረብ ደሊኻ ገለኳሲ ፅኒ ኢሉ ክሰምዓካ ዝኽእል ሰብ እዩና እዞም ከምዚኦም ዓይነት መረጋጋእ ዘይብሎም ሰባት ኢና ሎማዓንቲ ክንመኽሮም ማለት እዩ ስለዚ ሓደ ሰብ ወይ ድማ እዚ ተዳምፅ ዘለኻ ሰብ ዝኾነ ጉድለት እንተደኣ ሃልዩካ ግን ድማ ጎበዝ መድመጻይ ምስ ሰባት ከዓ ብዝግባእ ተራዳዳኣይ ምርድዳእ እትኽእል ዓይነት ሰብ ክትከውን ተኾይንካ ወይ ከዓ ክትከውን ተደኣ ደሊኻ ኮይንካ እዞም ሕዚ ዘውግዕካ ዘለኹ ነገራት ክትሰምዓኒ ኢኻ ማለት እዩ ቀዳማይ ስምዒትኩም ወይ ከዓ ስምዒትካ ብዝግባእ ግልጽ ጌርካ ምንጋር ምኽኣል ሓደ ሰባት ስቑኢሎም ምኹራይ ዝፈልጡ ኣለዉ ንፍሕ ዝብሉ برقص إذا بحر زي أنا تيون يعني را بق استسمعني مزراب أي خيل النيرة نكرفف نيمال بحر النيرة ولا فاميلي كم إياه كابز الزارب كم زي همز جيركمني همز جيركني لما صدق وخند الزرادة جزاي يقلفه وعيل الحدر اللي قد أمتات نيرونا كم زي عينه نجرات اللوك كرفف زبلو بزخنا كوي خفيكا لخنا نجرك وتفت يرؤيجن أنت أيلكا كحتت كله خوي دم أنت أي تبهيلك كحتت كله خوي خا جزم سبع ساعات حتى كله خاجن بقى زو أسينو فحي خرّي قال بقى كان شرشر قرتاتي ولا ماتي أنت خنك يا أخي خرّي صد أنت أي جيرة صد تفاتي أنت أيو صد كم زي أنا رات النبهار بقى صد بتعمقوا خفي إنه يرقصوا يكو تبدي لك ويا يرقصي أنا ردمونك ويا يرقصي كفي إنه يكو جن اتزخف إن نجار اتوشت أي قولي إنه زل نجار جن كندز الزارب بقى صد يزولالكو أشعت مفتاحي متأخون سمعتي من الزرا مسكالكو اتزقي من نجارات كم زي خمسة لا تجبر زلخ إذا خاف إن زلو كم زي خمسة تجبر سلا زلخ إذا خاف إن زل ليلة قبل بيوسي من الزرا مسجمركو جن وصحت لو تطات اللواء هوتي even the emotional relief disappear بسمعتي كاس عرف يزبل ولا النادي بنسفسي أي زخنا نجار كبل دليل يمبر الحركة رد إن يلا كاس لصبي ولا جت أمتات اللي حزنا سلازي كرفف زولو سبات اللو حسابهم دليتهم ويخع سمعتهم بزقب بأخ جالسو زي كله هذا زي انتي كم زخريهم انتي كم زنفحهم كيف لتناي تنفحهم من هاللي يخع أخري من هاللي سي سمعتهم كن رد لهم ويد ما أتي أخري ومزلنا جرسي بعلنا خن مسحلو خن اللي شو زجورنا سبات اللو إذا سمعت زي أنا سلزنا ورك بعيب بزقب زردكم زلهنا بالوزح جزء مصدقية أنا للني زي كل زخنا ريليشن شفنا بزخنا أنا جرت أخري إنه مو سايفل أي تفلطن كنا جراشت أجراتنا قليت فلت إيش راح تقص لنا أنا تخرفة مقبل بالعيب العين قال جبريت الأخنا يسمع عن قلنا يرانا إيفنس تهمز جبرت الناس السنة تذكره يجبراني يرا ساكو يتفلطن بقى دنجت يا ويت زاربت إني زخنا دنجت ياكو زخنا أنا جرجيرة أنا قلنا خطوة صحلي جبراني يرانا كم زي عنا سباتون له نسخة يتفلت أكاي ودما زخنا كم زي كو جبري كاي حسب كاي زخنا قالكوز أكاي خيلمو تم ساعات نقول كوري متر ودحريت أخوري ومنسخة يتفلتن نساتهم قلنا خطوة صحلي دولي خماتيو لذي مرداء قلص قبرو سمعتك بزقباء مقلاص مخالكا مزراب مخالكا أيو كي تزاربك أيو زردك سبت ترخيبه وصبق أيو أيوش كم زي عنا السبات تتبزحنا كم أزي كونا سبقن كخوني خلي توزريانا زل سب أقولنا زل سب إزياب كل سب زسرح ونسلا زي كونا سوقي سمعتنا بعلو خرد إننا هنقبر بخاها معينة نقر كنصبا بعلنا هنقودي ابنان نستو ويدما نسا زطفوا خيفلطوي نسخم كوريكم انت خيركم كبيديو حاسيبو زي جبرك خوني خيليو نسخم غنا اخوريكم الله سلازي እዚ ሰብዚ ኣብዚ ጉዳይ ምንም አፍልጦ የብሉን ዘሎ ማለት እዩ ስለዚ እቲ ዘخريكم ነገር ብግልጽ ምውጋዕ የድል እዩ እዚ ነገር እዚ ደቢርኒ እዩ በዚ ምክንያት ካ አخفيخኒኻ ከይት ደግሞ ኢልካ ምዝራብ ብግልጽ ምውጋዕን ይቅርታ መትሕተታትን ዘድልዮ እንትኾይኑውን መፍትሒ ምንዳይ ኣድላይ እዩ ማለት እዩ ስምዒትኩም ኣብ ትገልጹሉ እዋን እውን
ክትንቀቆ ዘለኩም እዚ እዩ ማለት እዩ ኣብ ዝኸፈአኩም ግዜ ዓዊልኩም እናጨደርኩም ወይ ከዓ እናጨደርኪ ተውግዕ እንተኮይንካ ተበዲልኪ ወይ ከዓ ተበዲልካ እናሃለካ ንባዕሉ እቲ ሰብ ስምዒትካ ንኸይርዳእ ወይ ድማ ንኸይፈልጦ ክትገብሮ ትኽእል ኢኻ እረ ሕልፍ ሓሊፉ ክተናድድ እውን ትኽእል ኢኻ ዝበኣሰ ካሊእ ቃል ከውፅእ ይኽእል እዩና ስለዚ ኣብ ዝተናደድናሉ ግዜታት ንባዕሉ ዓው ናበልካ ዝወንጨርጨር ንብሎ ነገራት ኣሎ ኣብ ኩልና ባህሪ ኣሎ እዩና እሱ ነገር ክነወግድ ኣለና ማለት እዩ ስለዚ እንናገረሉ መንገዲ እውን ክነስተኻኽል ኣለና እቲ ንዛረበሉ መንገዲ እቲ ዝበደልና ሰብ ብዘረባና ይቅርታ ንኽሓተና መሊሱ እውን እቲ ተግባር ንሱ ንኸይፍፅሞ ብዝገብር መልክዕ ክኸውን ኣለዎ እምበር ዓውዓው እንዳበልና ብተወሳኺ ድማ ብነውፅኦ ቃላት ወሲኽና እቲ ሰብ እውን ክስበር ክሓዝን ንገብሮ እንድሕር ኮይና ዝኸፍአ እዩና ኣብ ዘረባና እውን ክንቁጠብ ኣለና ሕዚ ንኣብነት ኣነ ክናደድ ከለኹ ኣብ ቀረባ ዘይኮነስ ዳርጋ ዝተወሰነ ዓመታት ገይረ ኣለኹ ክዛረብ ክናደድ ከለኹ ዝኾነ ክፍእ ክብለኒ ከሎ በይነ እየ ዝደልና ቁልፍ ኣቢለ ጸጥ ይብል ዝፈትዎ ምግቢ ይበልዕ ወይ ድማ ዝኾነ ሰብ ምግቢ ከምፀለይ ይገብር በሊዐ ሰትየ ገለ እንታይ እዮም ገይሮም ንባዕሉ ኣየስታውሰይ በቃ ባህረይ ሕዚ ፈሊጦ እየ ኣለኹ ዝኾነ ክኸፍአኒ ከሎ ዝኾነ ዝፈትዎ ምግብታት ኣለውና ኣእምሮ ይመፀለይ በቃ እዚ ኮይኑ ሕዚ ባህረይ ፈሊጦ እየ ስለ ዘለኹ ሕማቕ ቃል ከይተዛረበኒ ሕማቕ ቃል ከይተዛረቡኒ እታ ዝደልያ ምግቢ ተተሰሪሓትለይ ወይ ከዓ ተመፅያትለይ ኳሲ እታ ምግቢ በሊዐ ይርስዓ እየና ሕዚ ፈሊጦ እዩ ኣብዚ ኩነታት እዚ ውሽጢ ኮይነ ተዛረብ እንዶ እንታይ ኢኹ ኮይንኪ ገለታት ተይሎሙን ግን እንታይ ክፍጠር ከም ንኽእል ሕሰብዎ ማለት እዩ እውን ንስኻ ናይ ምርድዳእ ክእለትካ ክትዕቢ ተደሊኻ እዚ እውን ግበር ብግምት ምንቅስቓስ ደው ክነብል ኣለና ሰባት ክዛረቡና ከለው እቲ ንሰምዖ ጥራሕ ክንኣምን ኣለና ብዝተኽኣለና መጠን ክንገብሮ ንኽእል ነገር እዚ እዩ ብገንኡ ከምዚ ዝበለ ከምዚ ንምባል ድሊ እዩ እዚ እኮ እዩ ከምዚ እኮ ኢና ዋላ ሽጣራታት ናፈተልና ንውዕልቲ ኮይና ንባዕልና እዩ ዝጎድአና ሓንቲ ቃል ብኣሽሓት እናተርጎምካ ኣድላይ ኣይኮነን እየ ዝብለኩም ዘለኹ በቃ ቃላት ምስንጣቕ ከምኡ ዝጠዋውዩ ዝሰነጣጥቑ ግዝሓት ሰባት ይገጥሙኹም ዶ በቃ ቀላል ነገር ወይ ከዓ እንታይ ዝበሃል ፊት ነፊት ዝኾነት ቃላት ንባዕሉ ተዛሪብናዮም ሲ ስንጥቕጥቕጥቕጥቕና በሎ በቃ ዘይሓሰብናዮ ንክንሓስብ ዝገብሩና ሰባት ኣለውና ስለዚ ብግምት ኣብ ኣእምሮኹም ዘሎ ነገራት ምዝራብ ትፈትዩ ሰባት እውን ክትረዳድኡ ምስ ሰባት ስለዘይትኽእሉ ወይ ድማ ናይ ምርድዳእ ምስ ሰባት ዘለኩም ርክብ ናይ ምርድዳእ ክእለትኩም እውን ክዕቢ ስለዘይክእል ደው ክተብልዎ ኣለኩም ማለት እዩ ከምዚ ትብል ዘለኻ ከምዚ ንምባል ድዩ ክበሃል ዘለዎ እምበር በይንኻ ብኣሽሓት ቃላት ምፍንጫል ተረዳዳእ ዓይነት ሰብ ፍጹም ኣይገብረካን እዩ ማለት እዩ ንባዕልኹም እዩ ዝጎድአኩም እቲ ዝቐደመ ነገር እቲ ዝሓሰብኩምዎ ዘይኮነ ክኾን ይኽእል እዩ ስለዚ እንድሕር ዘይተረድአኩም ቀጥታ ሕተቱ ኣነ እቲ ትብለኒ ዘለኻ በዚ መንገዲ እየ ተምሂሮዮ ወይ ድማ ተረዲእ እየ ዘለኹ ንስኻ ኸ ከምዚ ንምባል ደሊኻ ዲኻ ንስኻ ኸ ከምዚ ንምባል ደሊኻ ድዩ ኢልካ ምሕታት እቲ ኣብ ኣእምሮኹም ትግምትዎ ዘለኹም ሓሳብ ክብጭረልኩም ይኽእል እዩ ማለት እዩ ትኽክል መሲልኩም ዝፀንሐ ነገር ትኽክል ዘይክኾን ይኽእል እዩ እሞ ስለዚ ሰባት በአጋጣሚ ይኹን ብዝኾነ ነገራት ዝኾነ ነገር ክዛረቡና ከለው እቲ ንስኹም ዝሓሰብኩምዎ ከይኮነ ክተርፍ ከሎ ከመይ ከም ዝሕፍረኩም ሓሲብኩምዎ ዲኹም ስለዚ ሰባት ዘይሓሰብዎ ነገር ወይ ድማ ንሳቶም ብግልፂ ኢሎም ቀጥታ ዝተናገሩኹም ነገራት ንስኻትኩም ናፈንጨልኩምና ናፈተልኩም ንባዕልኹም ክትጎድኡ ስለዘይብልኩም ድሓር እውን ክሕፍረኩም ስለዝኽእል እዚ ነገራት ደው ክተብል ኣለኩም ካብኡ እውን ናይ ምርድዳእ ክእለትካ ንኽትዕብየሉ እትኽእል ሓደ ጉዳይ እውን መዓዝ ክተውግዕ ከም ዘለካ ምፍላጥ ኣድላይ እዩ በቃ እዚ መስት እዩ ዝኾነ ጉዳይ ኣብ ህይወትኩም ተጋጠም መዓዝ እየ ከውግዕ ዘለኒ ዝብል ብዝግባእ ክትፈልጥና ክትርዳእ የድልየካ ክልቲኦኹም በተለይ ፍቅረኛታት በዓል ሓዳራት ክትኮኑ ከለኹም ኣብ ዝተረጋገእኹምሉ ሰዓት ተዘይኮይኑ ንምዝርራብ ክትፍትኑ የብልኹም እዚ ኣብ ብጣዕሚ በቃ እንታይ ዝበሃል ኣረጊፅ እየ ዝነግረኩም ዘለኹ ንኣብነት ተደቢርዋ እንዳሃለወ ንስኻ ክትዛረብ ተደሊኻ ፍጹም መፍትሒ ኣይተምፅን ኢኻ ተዘራሪብካ ንመፍትሒ እንተኮይኑ ክልቲኦኹም ሬዲ ክትኮኑ ኣለኩም ሰላም ክትኮኑ ኣለኩም ዕረፍቲ ክስምዓኩም ኣለዎ ሓሳብ ንምቕባልን ንምዝራብን ሬዲ ክትኮኑ ኣብ ትኽእልሉ ግዜ እዩ ክተዋግዑ ዘለኩም ሓዳርኩም ፍቅርኩም ወይ ድማ ዝምድናታትኩም ይኹን ርክባትኩም እትዕርዩሉ መንገዲ እቲ ዘየስማዕምዓኩም ጉዳይ ብዝግባእ ክተውግዕሉ ከለኹም እዩ ክተውግዑ ከለኹም ግን ግዜ ምረፁ ናይ ሓሳብ ፍልሊ ከም ዘሎ ብዝግባእ ምርዳእ እውን ናይቲ ናይ ተረዳዳኢና ምዃን ወይ ድማ ነገራት ናይ ምርዳእ ዓቕምኻ እውን ክዕብየልካ ይኽእል እዩ ኣነ ኣብ ዝኾነ ግዜ እቲ ኣነ ትኽክል እዩ ዝብሎ ነገር ትኽክል ኣይኮነን እንተኢሉኒ ሰብ ብጣዕሚ እየ ዝናደድ ነይረ ፍጹም እየ ዘይርዳዳእ ነይረ ምክንያቱ ሓቂ ንምንጋር ትሒዘዮ ዘለኹ እኮ ሓቂ እዩ ማለት ከምዚ ተንጂብል ዝኾነ ኣለ ሓቂ በቃ ዝተረጋገፀ ሓቂ ምዃኑ ከይፈልጦ እየ ግን ድማ ሰባት እቲ ሓቂ ንሱ ብኻሊእ መንገዲ ክርድእዎ ከም ዝኽእሉ ግን ፍጹም ኣይፈልጥን ነይረ
በቃ ይፈልጥ ነይረ ኣነ ተረዲእ ያለኹ ክርዳእ ኣለዎ ዓይነት ዝብል ባህሪ ነይሩኒ እይና ስለዚ ስሕተት ወላ ኣይሃልየኒ ግን ሰባት ዝርድኡሉ መንገዲ ዝተፈላለዩ ምዃኑ ግን ፍጹም ኣይፈልጥን ነይረ በዚ ምክንያት ከዓ ምስ ሰባት ኣይረዳዳእን ነይረ ሓያል ጓል ይገብረኒ ነይሩ ለዛውም ዘይባህረይ ማለት እዩ ዘይፈልጦ ባህሪ ንባዕሉ ክንክላበስ ገይሩኒ ነይሩ እዩና ስለዚ ሰባት እውን ብዝተፈላለዩ ከዓ ናይ ሓሳብ ፍልሊ ከም ዘለውን ክንኣምን ኣለና ማለት እዩ ስለዚ ኣብ ፍቅሪ ኮነ ሓዳር እውን ዝተፈላለዩ ዓይነት ኣተሓሳስባ ስታይል ክህሉ ይኽእል እዩ እንታይ ሓደ ዓይነት ኣተሓሳስባ ዘይህልወና ክበሃል የብሉን ኢለ እየ ከም ኣነ ዝኣምን እቲ ምንታይሲ ዝተፈላለየ ኣተዓባብያ ዝተፈላለየ ቤተሰብ ዝተፈላለየ ስራሕ ዝተፈላለየ ውዕሎ ክህልወካ ይኽእል ኢና ነገራት እንርድአሎም መንገድታት ኣመለኻኽታታት ክፈላለዩ ግድን እዩ ኢለ ይሓስብ ሕዚ ማለት እዩ ለዚ ንስኹም ዘራኸበኩም ፍቅሪ እዩ ግና ቅድሚኡ ኣይትፋለጡን ነርኩም ብሓደ ይዓበኹምን ሓደ ዓይነት ሕሉፍ ታሪኽ ይብልኹምን ስለዚ ዝተፈላለየ ኣመለኻኽታ ክህልወኩም ግድን እዩ ስለዚ ናይ ሓሳብ ፍልሊ ኖርማል ምዃኑ ምፍላጥ ሕጂ እውን ኣድላይ እዩ ኣብ መንጎኹም ዘይስማዕምዕ ነገር ክህሊ ከም ዝኽእል ምርዳእ እውን ቁልፊ መንገዲ ናይ ሰላም እዩ ማለት እዩ ኣብ ማንም ዓይነት ርከብ ሙሉእ ብምሉእ ከተስማዕምዕ ኣይትኽእልን ኢኻ ተመሳሳሊ ሓሳባት ኩሉ ግዜ እንዳውጋዕኻ ክትነብር እውን ኣይትኽእልን ኢኻ ቻሌንጅ እኮ ክትገባበር ኣለካ ሓቂ ተመሳሳሊ እንተኮይንካማ ምውጋዕ እውን ዘይከድሊ ይኽእል እዩ ማለት እኮ ሓቂ ስለዚ ምሳና ዝዓበዩ ኣሕዋትና እኳስ ምሳና ማዕረ ኣተሓሳስባ የብሎምን ተገማ ምሳና ዘይዓበየማ ክንደይናይ ካባና ዘይርሕቕ ስለዚ ዘገርም ነገር የብሉን ክንቅበሎ ኣለና እዚ ክብለኩም ከለኹ ግን ብጣዕሚ በቃ ውፅእ ልበለ ኣለኩም ሓቀይ ክጎድእ ዘይኽእል ኣተሓሳስባ እየ ዝብለኩም ዘለኹም ባ ጭራሽ እስኹምነትኩም ከጥፍአልኩም ዝኽእል ገለታት ተኾይኑ ከምኡ ንማልደለ ይኮንኩን ካብኡውን ግልፅን ሓቀኛን ምዃኑ እውን ነቲ ናይ ተራዳዳኣይ ናይ ምዃን ዓቕምኻ ከዕብየልካ ይኽእል እዩ ሓቀኛ እንተኮይንካ ንምርድዳእ ኣይከብደካን ወግዕኻ ግልፅነት ዝተመልኦ እንተኮይኑ እውን ኣይትፈርሕን ኢኻ ስለዚ ብነፃነት ክተውግዕ ክገብረካ ይኽእል እዩ እቲ ምሳና ዘሎ ሰብ እውን ሕማቕ ከይሓስብ ክንገብሮ ንኽእል ኢና ማለት እዩ ምስ ካልኦት መሓዙትኪ ዘሎ ርክባት ግልፅን ሓቀኛን ክኾን ይግባእ ምስ ሰበይትኻ ተውፅኦም ቃላት ምስ ካልኦት ፍጹም ክተውፅኦም ኣይግብአካን ምስ ሰብኣይካ ወይ ድማ ምስ ሰበይትኻ ዝቕለድ ቀልዲ እውን ዝውግዑ ነገራት እውን ክፈላለዩ ኣለዎም ምስ ዘግንኻዮ ሰብ ሓደ ዓይነት ናይ ኣድናቆት ዘረባታት እውን ክህሉ የብሉን ናይ ምርድዳእ ፀገምካ ትፈትሐሎም መንገድታት እዚኦም እዮም ማለት እዩ ስለዚ ሓደ ሰብ ወይ ድማ ሓንቲ ጓል ኣንስተይቲ ይኹን ወዲ ተባዕታይ ምስ ሰባት ዘለዎም ናይ ምርድዳእ ክእለቶም ክዕርየሎም ዝኽእል ወይ ድማ ክዕብየሎም ዝኽእል እዚኦም እዮም ማለት እዩ ምስ መን ኣበይ ከመይ ዝብሉ ነገራት ክንምልስ ክንክእል ከለና እዩና ንሎማዓንቲ ይኣኽለና ይስፍሕ እውን ኢሉ እዩ ኣብ ቀፃሊ እውን ብኻሊእ ሓሳብ ክሳብ ንረኸብ ኣብ ዘለኹም ኩሉ ሰላም ንዓኹም ይኹን ምናልባት እዚአን ክውሰኻ ኣለዎን ትብልዎ እንተሃልዩ እውን ኣብ ኮሜንት ተቐምጡሉ ኢኹም ሰላም ንዓኹም ይኹን Thank you.